ክርስቶስ ኢየሱስ በዓል ካብ ዝሃቡ መናፍቲ ኣብ ገፅ ምድሪ ሰለስተ ዓመትን መንፈቕን ኣብ ዝመላለሰሉ ዝነበረ ካብ ዝመሃሮም ካብ ዝሓሰቦን ካብ ዝገብሮም ካብ ዝገበሮም ካብ ተንቀሳቀሶን ወይ ክርስቲያንስ ንሕና እንታይ ነሰን ኢና ንወስድ ዝብልና ንርኢ ዘለና ሳልሳይ መዓልትና ሎም መዓልቲ ንሪኦ ክርስቶስ ተዛረቦ ዘረባ እዚ ዝብሎ ዘለኹ ንኩሉ እየ ዝብሎ ዘለኹ ዛበኩም ህይወት ዛበኩም ዕረፍቲ ኣቦቱ ንርእስኹም እንኻልኦ ሸር ብምግባር ኣብ ህይወት ንርእስኹም እንኻልኦት ንበረኸት ንምዃን ዝሃበና ሕድሪ ኣሎ ክርስቶስ ኣነ ክመለሴ ንቑሑ ይብል ኣለኹ እዚ ንዓኻትኩም ዝሎ ዘለኹ ኩሉ ሰብ ይብሎ ኣለኹ መፅሓፍ ክዛረበሎ እቲ ሓንሳ እቲ ሓንሳ እቲ ሓንሳ ዘገልፀ ዕብራውያን 12:28 እቲ ሓንሳ ናይ ሓጢያት ብዙሓት ዋጋ ናይ ሓጢያት ብዙሓት ደሞዝ ናይ ሓጢያት ብዙሓት ፃዕሪ ብዙሓት ሰባት ሓጢያት ሰባት መስዋዕ ተኸፍል ዝመፅ ምሉእ ትሕዝቶ ናይዚ ትምህርቲ ንምርካብ ኣብ እስክሪን ዘሎ ቴሌፎን ወይ ከዓ ኢሜይል ጌርኩም ርኸቡና። እግዚኣብሔር ይባርኩም።